መንእሰይ ሃይለ ሚካኤል ዘርኡን መንእሰይ ቴድሮስ ስለሽን ኣብ ተመሳሳሊ ሞያ ሽፍርና ዝነጥፉ ወገናት እንትኾኑ ህዝቢ ትግራይ በቲ ዘሎ ክባን ዕፅዋን ንከቢድ ፀገም ተሳጢዑ ምህላው ብምርዳእ ብዓርሰ ተበግሶኦም ንእግረ መንገዶም ሕብረተሰቦም ኣብ ምግልጋል ከም ዝርከቡ ይገልፁ። ኣብ ትራንስፖርት ጉዳይ ችግር ኣለን ድዩ ኣብዛለለና ላ ለምሳሌ ኣነ ዘለለ ክሎ ስራሕ ኣብ መንገዲ ኣረጋውያን ክህሉ ይኽእሉ ሽማግለታት ክኽእሉ ይኹ ንሰብ ፅራት ክህሉ ይኽእላ እግረ መንገድና ሰርቪስ ንህብ ዲና ህዝቢ ትግራይ ኩሉ ካብ ቀደም ኩሉ ግዜ ተሓጋጋዝ እንድዩ ኣዛ ህዚ ለላ ችግር ለስ ተሓጋጊዝና ክንወፃ ኒአና ትራንስፖርት ብጣዕሚ ዓብዪ ችግር እዩ እንዳሰፍሐ ከሎ ከምትረአ ካብና እውን ብዝለለና ዓቕሚ ላ ብክድናሉ ቦታ ተደግነና እዩ ሒዝና ኢና ንኽማት ኣብዛሓዚ ግዜ ዘይተረጋገፍናስ ካብዚኣ ዝተኸፍእ ግዜ የላ ይሞች ብሰንኪ እቲ ኣብ ልዕሊ ትግራይን ህዝቢ ትግራይን ዝተወልዐ ቁልዕ ኩናት ስዒቡ ህዝቢ ትግራይ ንዝኸፍአ ማሕበራውን ስነ ልቦናውን ፀገም ምስ ስጥሑ ዝፍለጥ ኮይኑ ነዞም ኩሎ መዳያዊ ፀገማት ንምፍታሕ ህዝቢ ትግራይ ኩሉ ዝተኽኣሎ ምትሕግጋዝ ይገብር እኳ እንተሃለወ ግን ድማ ካብ ካሊእ እዋን ብዛየደ መልክዑ ሰናይ ምግባር ወይ እውን ወለንታውነት ኣገዳሲ እዩ። ትርጉም ወለንታውነት ብኣንደበት ምሁር ስነ ልቦና ዶክተር ዜናው ዘሪሁን ድማ ወለንታውነት ከምቲ ትቓል እውን ዘመልከቶ ኾነ ይኹን ሓለፋ እንተይተፀበኻ ፀገም ኣብ ዘጋጠመሉ ከባቢ ወይ ናትካ ሓገዝ ኣብ ዝደሊ ማሕበረሰብ ሓገዝ ክትህብ ተለኻ ዝግበር ምንቅስቓስ እዩ። ህዝቢ ትግራይ ዋላ እኳ ክባን ዕፅዋን ፀላእቲ ዝወለዶ ኣብ ኣዝዩ ሕማቅ ኩነታት ይሃሉ ብፍላይ ብጉዳይ ትራንስፖርት ግን ኣብ ዝኸፍአ ብርኪ በፂሑ ምህላው ዝገለፁ ድማ ገለ ነበርቲ ከተማ መቐለ እዮም። ዓቕሚ ዘለዎ እንደምንም ኢሉ ኣመዋጢጡ ከፍ ኢሉ ክኸድ ክእል እዩ። መብዛሕትኡ ሰብና ግን ብፀሓይ ኖታት ቆልዑ ሓዚለን ብእግረን እየን ዝጓዓዛ ዘለዋ ና ብዙሕ ሰብ ብጣዕሚ ኣብ ዓብዪ ፀገም ኢሉ ኣሎ ብትራንስፖርት ምክንያት ማለት እዩ። ስለዚ ብጣዕሚ ከቢድ ኢልካ ትገልፆ ነገር እዩ። ዚ ወለንታውነት ብዝተፈላለየ መንገድታት ዝግለጽ እዩ። ገለ ባህሊ ትግራዋይነት ዘለዎም ገናሕቲ መኪና ሕብረተሰቦም ኣብ ምሕጋዝ ዓብዪ ግደ እንዳተፃወቱ ከም ዝርከቡ ዝገለጹልና እቶም ዘዘራርብናዮም ወገናት ገለ ገናሕቲ መኪና ድማ ኢድካ ዘርጊሕካሎም ኣሽምባይ ዶ ክማልኡ ኻስ ግልጽ ኢሎም እውን ኣየርኡኻን ድማ ይብሉ። ኣነ መምህር እየ ሓደ ግዜ ዳስተር ይሕዝ እየ ዳስተር መፅሓፍ ይሕዝ እየ መምህር እየ ክብል ተማልአኒ ኢለ እዚኣ ይዝርግሐሉ ምክንያቱም መምህር ምዃነ ተፈሪዱስ ክማልአኒ ኢለ ማለት እዩ። ግን ፀቂጦምና እዮም ዝኸዱ ህፃውንቲ ተምሃሮ እውን እናኸዱ ተግንዮ ሞ እዚኦም ስ ህፃውንቲ እዮም እክብ ኢሎም ትኸተለ እውን ጠጠ ቢሎም ሳይሰቕልዎም እዩ። ሓንቲ እንጀራ እኳ ዝተካፊና ኢና ንብል ኣለና። ሕዚ ነቶም ሰብኣውነት ተሰሚዕዎም ሕብረተሰቦም ኣብ ምግልጋል ዝርከቡ ገናሕቲ መኪና ንኣዳ ይግብኦም ዝበሉ እቶም ነበርቲ ከተማ መቐለ ነቶም ባህሊ ምትሕጋዝ ትግራዋይነት ዘይተረድኦም ገለ ወገናት ድማ እዛ ቐጣን እዋን ክሳብ እተሓልፍ ሕብረተሰቦም ክሕግዙ ይግባእ ይብሉ። ጥራይ መኪና ላኸደስ ሓንቲ ወዳ ሓዚላ ህፃን ቆልዓ ሓዚላ ኢዳ ተልዕለል ተላስ ሓሊፍ ዋ ትኽተለ ብጣዕሚ ዝስምዐካ ሓደ ማንም ሰብ ካብ ኖ ይወፅእና ልዛኖ ዘይምርሕራሕ ብጣዕሚ እንትን የግብርካ ካልኣይ እንደገና ተሓዚላ ተለሎ ቆልዓ ናጋ ንጎታ ዮም ንኾን ኣይንፈልጦ ወይ ናዚ ዓዲ እዚኣ ዓብዪ ሰብ ክኾን ክኽእል ኢና እዙይታ ተሓሲብካ ዘኖታት እዚአን ዝግባእ ሰርቪስ ለይመሃብስ ብጣዕሚ ዓብዪ ጉድለት ዓብዪ ፀገም ኢለ የለልዕ ኣለዎ እና ብልታ ከኣለ መጠንስ መኪና ዘለዎም ሰባት እዞም ሒዞም ዝሓልፉ ዘለዉ ሰባትስ በቃ ኣብታ በረኻ ትግበር ዘላ ቃልሲ ልክዕ ከማ ገይሮም ቆፂሮምስ ዘነታት እዞም ኣረጋውያን ኣቦታት ኩሉ ዓቕሚ ዘለዎ ሰብ ዘይብሉ ሰብስ ላርአዩ ሰርቪስ ተልህቡ። ስለዚ ልለሓልፍ ግዜ ግን ለይሓልፍ ፅቡቅ ስራሕ ሰሪሕካ ምዕላፍ ልህልና ዕረፍቲ ክኾነካ ዝኽእል ስራሕ ምስራሕስ ካብዞም ሰብ መካይን ልሕሎ ኢለን ምስቲ ሕዚ ዘለናዮ ኣፀጋሚ ኩነታት ወለንታውነት ካብ ካሊእ እዋን ብዘየደ መልክዑ ንህዝቢ ትግራይ ኣገዳሲ ምዃኑ ዝገለፁ ምሁር ስነ ልቦና ዶክተር ዜናው ዘሪሁን ወለንታውነት ሕድሕድ ትግራዋይ ክፍፅሞ ዝግባእ መስርሕ ድማ ኢሎም። ወለንታውነት ሲ ከም ዜጋ ኩሉ ሰብ ክፍፅሞ ዝግባእ እዩ። ምክንያቱም ከምኡ እንድሕር ጌርና ኢናት ዘለና ማሕበረሰብ ፀገም ክነቃልል ንኽእል እንተኾነ ግን ንሪኦ ዘለና መብዛሕትኡ ዘሐጉስ ተግባራት እኳ እንተሃሎ ግን ድማ ብኡ ኣንጻር ክስርሑ እናተገብኦም ዘይስርሑ ተግባራት ኣለዉ። ስለዚ ዝሓሸ ህዝቢ ክህልወና ዝሓሸ ፅባሕ ክህልወና ኣነ እዚ ወለንታዊ ምንቅስቓስ ብፍላይ ኣብዚ ወቅት እዚ ክንፍፅሞን ክነተኣታተወን ዝግብአና መስርሕ እዩ።